ዝኾነ እግዚኣብሔር እዩ ዘለና ኣሕዋተይ። እስኪ ሎማዓንቲ ቅድሚ፣ ኣሜን። ኣሜን። ሎማዓንቲ እስኪ እንደገና ብዛዕባ ቃል ኣምላኽ ክዛረብ እየ። ቃል ኣምላኽ፣ ሓይሊ ቃል ኣምላኽ ዝብል ጎይታ ከም ዝረዳእና ሓፂር ቃል ከካፍለኩም እየ። ነገር ግን ከም ፍቓድ ኣምላኽ፣ ቃል ኣምላኽ ምልኣቱ፣ እቲ ጽሑፍ እናበልና እውን ዝተወሰነ እዋን በብእዋኑ ክንመሃር ኢና። ሕጂ እስኪ ኣብ ሉቃስ 4ይ ምዕራፍ ዘሎ ኣብ ጸሎት ከለኹም ከንብበልኩም እየ እሞ፣ መብዛሕትና ምስዚ መጽሓፍ ቅዱስ ነጽንዖ ዘለና ኣንቢብናዮ ኣለና፣ ግን ካብኡ ክወስድ ደልየ ኣለኹ ሓደ ቃል። ሽዑ መንፈስ ንየሱስ ብዲያብሎስ ክፍተን ናብ በረኻ ኣውጽኦ። 40 መዓልትን 40 ለይትን ምስ ጾመ፣ ድሕሪ እዚ ጠመየ። እቲ ፈታኒ ድማ መጺኡ፣ "ወዲ ኣምላኽ እንተኾይንካስ፣ እዚ ኣእማን እንጌራ ክኸውን በል" በሎ። የሱስ ግና፣ "ሰብ ካብ ኣፍ ኣምላኽ ብዝወጽእ ኩሉ ቃል እምበር ብእንጌራ ጥራይ ኣይነብርን እዩ ጽሑፍ" ኢሉ መለሰሉ። ሽዑ ዲያብሎስ ናብታ ቅድስቲ ከተማ ወሲዱ ኣብ ገምገም ቤት መቕደስ ደው ኣበሎ። "እግርኻ ብእምኒ ከይትዕንቀፍ በእዳዎም ከልዕሉኻ፣ ንመላእኽቱ ምእንታኻ ይእዝዝ ጽሑፍ እዩ እሞ፣ ወዲ ኣምላኽ እንተኾይንካስ ንታሕቲ ገጽካ ጽደፍ" በሎ። የሱስ፣ "ንእግዚኣብሔር ኣምላኽካ ኣይትፈታተኖ ጽሑፍ እዩ" ድማ በሎ፣ ድማ ጽሑፍ እዩ በሎ። ዲያብሎስ ከም ብሓድሽ ናብ ኣዝዩ ነዊሕ ከረን ወሲዱ፣ መንግስታት ኩላ ዓለምን ክብረተን ኣርኣዮ እሞ፣ "ፍግም ኢልካ እንተሰገድካለይ፣ እዚ ኩሉ ክህበካ እየ" በሎ። የሱስ ግና፣ "ንእግዚኣብሔር ኣምላኽካ ስገድ፣ ንዑ በይኑ ድማ ተገዛእ፣ ጽሑፍ ኣሎ እሞ፣ ዲያብሎስ ካባይ ርሓቕ" በሎ። ጽሑፍ ኣሎ እሞ፣ "ኪድ ርሓቕ ሰይጣን" በሎ ይብለና ቃል ኣምላኽ። እስኪ ቃል ኣምላኽ ከመይ ሓይሊ ከም ዘለዎ እስኪ ኣሕዋተይ። የሱስ ክርስቶስ ብምሉኡ መልሱ ቃል ኣምላኽ እዩ ነይሩ። ቃል ኣምላኽ፣ ኣብቲ ቃል ዘሎ ሓይሊ። የሱስ እቲ ቃል ኣምላኽ ኣዝዩ ፈሊጥዎ ነይሩ። እስከ ሎሚ ኣሕዋተይ፣ ንሕና እውን ዘረባና፣ ሓሳብና፣ ቋንቋና፣ ናብራና፣ ሓዳርና ቃል ኣምላኽ ክኸውን ክረዳእና እስከ እግዚኣብሔር። እስከ የሱስ ክርስቶስ ኩሉ ቋንቋኡ፣ ናብርኡ፣ መዝሙሩ፣ ሓሳቡ ቃል ኣምላኽ ነይሩ። መልሱ ቃል ኣምላኽ ነይሩ። እስከ ሎሚ ድማ እግዚኣብሔር ኣሕዋተይ፣ ኣነ ንስኻትኩምን እውን ቃል ኣምላኽ ክኸውን፣ ኩሉ እንትናና ቃል ኣምላኽ ክኸውን፣ እስኪ ኣብ ኣፍና ክንዛረቦ፣ ክንጽሕፎ፣ ኣብ ልዳትና ብኡ ክንዛረብ፣ ብኡ ክንጻወት፣ ብኡ ከነዕልል፣ እሱ ክኸውን ናብራናን ቋንቋናን። እስከ እዚ እስከ ምርዳእ ኣብ ውሽጥና እግዚኣብሔር ክበና። እስከ ጎይታ፣ ስለዚ ምሸት ነመስግነካ ኣለና። እግዚኣብሔር፣ እንደገና ሎሚ ምሸት ናባኻ ንመጽእ ኣለና። ሓይሊ ቃልካ ኣብ ማእኸልና ኣብርሃዮ። እግዚኣብሔር፣ ቃልካ ክንሰምዕ፣ እቲ ኩሉ ዝፈጠረ ቃልካ። እግዚኣብሔር፣ እንሆ ሰማይን ምድርን ኣጽኒዑ ዘሎ ቃልካ ክንሰምዕ፣ እግዚኣብሔር፣ ኣብቲ ቃልካ ዘሎ ሚስጥር ብየሱስ ክርስቶስ ስም ኣብ መንፈስና፣ ኣብ ልባትና ግለጾ። እግዚኣብሔር፣ ቃልካ ኩሉ ነገር ኣለዎ። ኣብ ቃልካ ዘየለ ነገር የለን። ከምቲ ባርያኻ ዳዊት ዝበሎ ግን፣ ኣብ ቃልካ ተኣምራት ክንርኢ ኣዒንትና ክፈተልና። እግዚኣብሔር፣ ቃልካ ኩሉ እዩ። ቃልካ ሓቂ እዩ። እግዚኣብሔር፣ ኣብ ቃልካ ተኣምራት ክንርኢ፣ ኣብ ቃልካ ፈውሲ ክንርኢ፣ ናይ ቃልካ ሓቂ ክርድኣና እግዚኣብሔር፣ መንፈሳዊ ኣዒንትና ክፈት። እግዚኣብሔር፣ ካብ ጎዳጉድና እንወጸሉ ቃል ክንቅበል እግዚኣብሔር፣ ንቃልካ ከነስተውዕሎ እግዚኣብሔር ርድኣና። ከምቲ ንሃዋርያት እውን እግዚኣብሔር ንቃልካ ከስተውዕሉ ዝኸፈትካሎም፣ ሎሚ ምሸት ብየሱስ ክርስቶስ ስም ኣእምሮና ክፈቶ። እግዚኣብሔር፣ ኣብ ቅድሚ ቃልካ መጺና ኣለና። እቲ ካብ ክልተ ዝኣፉ ሰይፊ ዝበልሕ ቃልካ እግዚኣብሔር፣ እቲ ኩሉ መሊኹ ዘሎ ቃልካ፣ ዘይሓልፍ ዘይኣርግ ቃልካ እግዚኣብሔር፣ ብምልኣቱ ክግለጸልና እግዚኣብሔር፣ ክሓድረና እግዚኣብሔር፣ ምስትውዓሉ ክንክእል ብየሱስ ክርስቶስ ስም እግዚኣብሔር መንፈስካ ሕጂ እውን ምስትውዓልና ይኽፈት። እግዚኣብሔር፣ ቃልካን መንፈስ ቃልካን ኣብ ማእኸልና ኣፍስሶ። ወእግዚኣብሔር፣ መንፈስካ ንቃልካ ስዒቡ እዩ ዝመጽእ እሞ፣ ብጎይታ ብየሱስ ክርስቶስ ስም እግዚኣብሔር ኣቦ፣ ንመንፈስካ ንቃልካ ስዒቡ ክመጽእ ለኣኮ። እግዚኣብሔር፣ መንፈስካ ንቃልካ እዩ ዘስልጥ እሞ፣ እግዚኣብሔር፣ እንሆ ቃልካ ምስ መጸ እግዚኣብሔር፣ ገለ ከየስለጠ ከም ዘይምለስ ተዛሪብካ ኣለኻ እሞ፣ ብጎይታ ብየሱስ ክርስቶስ ስም ዘስልጥ፣ ዘሕዊ፣ ዘዕሪ፣ ዝመልስ ቃልካ ለኣኸልና። እግዚኣብሔር፣ እንሆ የዒንቲ ነፍሲ ወከፍና ናባኻ ይጥምት ኣለዋ፣ ንስኻ ድማ ቃልካ ለኣኸልና። ኩሉ ካባኻን ንኣኻን እዩ፣ ብኣኻ ድማ እዩ። ክብሪ ዝግባኣካ በይንኻ ኢኻ። በቲ ተፍቅሮ ወድኻ የሱስ ክርስቶስ ስም ክብሪ ንበካ። ኣሜን። ጎይታ ይባረኽ። እግዚኣብሔር ይመስገን። ክብሪ ንኣምላኽ ይኹን። ጎይታ ይባረኽ። ትቕርብ ተቢልና ጽቡቕ ነይሩ። ሓይሊ ቃል ኣምላኽ ዝብል ኢና ክንመሃር። ምናልባት ኣብ መጽሓፍ ቅዱስና ናይ ዳዊት ጥቕሲ ጠቒሰ ነይረ፣ ናይ የሱስ እውን ጠቒሰ ጀሚረ። የሱስ ክርስቶስ ፈተና ምስ በጽሖ፣ ሰለስቲኡ ዓይነት ፈተና ኩሉ ብቃል ኣምላኽ ጥራይ እዩ መሊስዎ ማለት እዩ። እና ቃል ኣምላኽ ክሳብ ክንደይ መምህርና፣ ኣነ ንስኻትኩም ሰዓብቲ ክርስቶስ ኢና። ክርስትያን ማለት ንክርስቶስ ዝስዕብ ማለት እዩ። ኣብ ግዜ ፈተና፣ ኣብ ግዜ ጸበባ፣ ኣብ ግዜ ሓጎስ፣ ኣብ ግዜ በሪኽቲ፣ ኣብ በረኽቲ፣ ኣብ ዓሞቕቲ፣ ኣብዚ ኩሉ ዘእትወናን ዘውፅኣናን፣ ኣብዚ ኩሉ ንዓይን ንዓኻትኩምን ዘሳግረና ቃል ኣምላኽ እዩ ማለት እዩ። ስለዚ ቃል ኣምላኽ፣ ሓይሊ ቃል ኣምላኽ ክንፈልጦ፣ ክንርድኦ፣ ዕሙቕ ኢልና ክንኣቱ፣ ዘረባና፣ ቋንቋና፣ የሱስ ክርስቶስ ካብቲ ናብርኡ፣ ካብቲ ቋንቋኡ፣ ካብቲ ሓሳቡ ክንሪኦ ከለና፣ ኩሉ እንትንኡ ቃል ኣምላኽ ነይሩ። ቃል ኣምላኽ ክሳብ ክንደይ ዓቢ ምዃኑ መጽሓፍ ቅዱስና ዮሃንስ ክጽሕፍ ከሎ እንታይ ኢሉ? "መጀመርታ ቃል ነበረ፣ እቲ ቃል ከኣ ኣምላኽ ነበረ" ይብለና። ኣብ ኣምላኽ ነበረ፣ እቲ ቃል ከኣ ኣምላኽ ነበረ ይብለና። ገርመኩም፣ ቃል ኣምላኽ ኣምላኽ ምዃኑ ባዕሉ። ቃል ኣምላኽ ኩሉ ኣብ ቃል ኣምላኽ ከም ዘሎ እንተፈሊጥና፣ ዝገርመኩም፣ ዘረባና፣ ሓሳብና፣ ቋንቋና፣ ናብራና፣ ሓዳርና፣ ኩሉ ቋንቋና ቃል ኣምላኽ እዩ ዝኸውን። ካብቲ ቃል ኣምላኽ ሲ ኢልዎም ሙሴ፣ "ንየማን ኮነ ንጸጋም ኣይተግልስ።" ዝገርመኩም፣ ቃል ኣምላኽ ኩሉ ስለ ዘለዎ፣ ኣብ ቃል ኣምላኽ ሓይሊ ኣሎ፣ ኣብ ቃል ኣምላኽ ፈውሲ ኣሎ፣ ኣብኡ ምዕራይ ኣሎ፣ ኣብኡ ምጽንናዕ ኣሎ፣ ኣብኡ ሓይሊ ኣሎ። ቅዱሳን፣ ሎሚ እውን በብንእሽተይ ገይረ ዘካፍለኩም፣ ካብቲ ዘካፍለኩም ሓደ ገና ብዛዕባ ቃል ኣምላኽ ክንመሃር ኢና። ሎም መዓንቲ ግን መዘከርታ፣ እዚ ሓይሊ ቃል ኣምላኽ እዚ ኣብ ኩሉ ነገርና፣ ኣብ ኩሉ ሓሳብና፣ ኣብ ኩሉ መገድና ንቃል ኣምላኽ ክንሓስቦ ይግባኣና። የሱስ ክርስቶስ ኣብ ዝኣተወ ቃል ኣምላኽ ከተንብቦ ከለኻ ዝገርምሲ፣ ምስ ተኣከቡ ድማ መሃሮም ዝብል ቃል ኢኻ ትረክብ። ቃል ኣምላኽ ድማ ተዛረቦም ኢኻ ትረክብ። ኢንፋክት ክሪኦ ከለኹሲ ቅድሚ መግቢ ምሃቡ፣ ቅድሚ ደኺሞም ምባሉ፣ ቅድም ቃል ኣምላኽ እዩ ዝዛረቦም፣ ቃል ኣምላኽ ይምህሮም። ድሕሪ እቲ ቃል ኣምላኽ ተኣምራት ኣሎ። ዝገርምኩም፣ የሱስ ክርስቶስ ቃል ኣምላኽ ናይ ምዝራብ ኩሉ ሻዕ ቃል ኣምላኽ፣ ቃል ኣምላኽ። ሎሚ ኣነ ንስኻትኩም እስከ ካብ ጎይታ ንመሃሮ እንታይ? ካብቲ እንስዕቦ ጎይታ የሱስ ቃል ኣምላኽ ዝዛረብ፣ ቃል ኣምላኽ ዝምህር፣ ቃል ኣምላኽ ዝሓስብ፣ ቃል ኣምላኽ ዝሓትት፣ ቃል ኣምላኽ ዝምልስ ጎይታ እዩ ነይሩ ኣሕዋተይ። ስለዚ ክርስትያን ቃል ኣምላኽ ኣብ ኣፍናን ኣብ ጉሮሮናን ኣብ ልብናን ክኸውን ኣለዎ። ኢንፋክት እንታይ ዝበሃል ኣዘራርባ ኣሎ? መጽሓፍ ቅዱስ ኣብ ኢድካ ተዘይብልካ፣ ገሊኣቶም እንታይ ይብልዎ? ዎኪንግ ባይብል ዝበሃል ኣሎ፣ ዝንቀሳቐስ መጽሓፍ ቅዱስ ማለት እዩ። እና ክርስትያን ኣብ ልቡ ቃል ኣምላኽ ስለ ዝመልአ፣ እዚ መጽሓፍ ቅዱስ እኳ ብባዕሉ እግሪ ይብሉን፣ ግን ኣብ ውሽጢ ክርስትያን ኮይኑ ዎኪንግ ባይብል ይኸውን፣ ወይ ድማ ዝንቀሳቐስ መጽሓፍ ቅዱስ። እምበኣር ኣሕዋተይ፣ ሎማዓንቲ ብዛዕባ ንቃል ኣምላኽ ዘለና፣ ኣብቲ ቃል ዘሎ ሚስጥር፣ ብፍላይ ኣብ ውሽጥና ዝፈጥሮ ነገር፣ ኣብ ውሽጥና ዝኸፍሎ ነገር ክንመሃር ኢና። ከምቲ ዝበልኩኹም ዓንተወይ፣ የሱስ ክርስቶስ ኣብ ኩሉ እንትንኡ ሓደ መዓልቲ ንማርያም ኮፍ ኢሉ ቃል ኣምላኽ ክዛረባ ከሎ፣ ቃል ኣምላኽ ክዛረባ ከሎ፣ ሓፍታ ማርታ ከኣ እንታይ ኢላ ብለና? "ኣንታ የሱስ፣ እዚ ኩሉ ክዓዪ ትርእየኒ ኣለኻ" ኢላቶ። ዝገርመኩም፣ ሓቃ እኮ እያ ኸኣ። ላዕሊ ታሕቲ ክብል፣ ሽጉርቲ ክቕርድድ፣ ሓዊ ክውልዕ፣ ሽዑ ብፍላይ ትንኪ፣ ምናልባት እንታይ ክኸውን ይኽእል እዩ? ዒባ ዝክሮ እንዲኹም? ክቦ። ምናልባት ክቦ ዓይና እናነብዐት መጺኣ፣ "ኣንታ ጎይታ!" ከምዚ ሕጂ ጋዝ ኣይነበረን ክኸውን ኣለዎ። እና ምናልባት ክቦ ድዩ ዓይና፣ ምክንያቱ ሓቃ እያ ነይራ። ጎይታ ግን እንታይ ኢልዋ? "ማርታ፣ ማርታ፣ ንኸምቲ ክትጭነቕ ዘለኺ" ኢልዋ። "እዚ ዘድልስ ሓደ" ኢልዋ። ማርያምሲ ካብኣ ዘይውሰድ ግዳ ሓርያ ኣላ። ዝገርመኩም፣ ቃል ኣምላኽ ክሳብ ክንደይ ማርያምሲ እቲ ቃል ሚስጢሩ ስለ ተረድኣ፣ ዝገርመኩም፣ ካልእ እንታይ የድሊ ትፈልጡ? ቅድሚ ቃል ኣምላኽ ዝመጽእ ነገር እዩ። ኣብቲ ቃል ኣምላኽ ኩሉ እዩ ዘሎ። ኣንቲ ማርታ፣ እቲ ቃል እኮ መግቢ እዩ፣ እቲ ቃል እኮ ፈውሲ እዩ፣ እቲ ቃል እኮ መኣዲ እዩ። ቅዱሳን፣ ቃል ኣምላኽ ኩሉ ኣለዎ። ሎሚ እስኪ ኣሕዋተይ፣ ክንደይ ኢኹም ተጨኒቅኩም ዝመጻእኩም ኣይፈልጦን፣ ክንደይ ኢኹም ዝኸበደኩም፣ ክንደይ ኢኹም ጾር ዝኸበደኩም፣ ጾር ሓጢኣት፣ ጾር ዝተፈላለየ ጭንቀት ዝመልኣኩም፣ ቃል ኣምላኽ ዕረፍቲ እዩ። ሓሚምኩም ዝመጻኹም ክንደይ ኢኹም፣ ቃል ኣምላኽ ፈውሲ እዩ። ቃል ኣምላኽ፣ ኣብቲ ቃል ኣምላኽ ገርመኩም ከምዚ ዒላ ቃል ኣምላኽ ጥራይ ክትግልል ኣለካ ማለት እዩ። ብዝገለልካዮ መጠን ኣብ ቃል ኣምላኽ ኩሉ ነገር ኣሎ። ትዝክርዎ ኢኹም፣ ሓደ መዓልቲ ሙሴ እንታይ ኢልዎ መስለኩም ንጎይታ? ካብ ቀይሕ ባሕሪ ክወፁ ከለዉ እንታይ ኢልዎ? ኣንታ ጎይታ ኢልዎ። ጠፋእና፣ ጠፋእና፣ ጠፋእና ኢሉ ክምህለል ምስ ጀመረስ፣ ንምንታይ ከ ትምህለል? እቲ በትሪ ኣብ ኢድካ ዶ የሎን? ውቕዓዮ። ዝገርመኩም ሎሚ ኣነ ንስኻትኩምን ሓንሳብ ሓንሳብ ንጭነቆ፣ ንበኽዮ፣ እነልቅሶ፣ ቃል ኣምላኽ ኣብ ኣፍናን ኣብ ልብናን ቀረባና እናሃለዎ ከሎ፣ ሲምፕል ክንቀድሕ እናኸኣልና ከለና፣ ክንዛረብ እናኸኣልና ከለና፣ ሙሴ እቲ በትሪ ሒዝዎ ስቕ ተዝብል ነይሩ፣ ቀይሕ ባሕሪ ኣይክፈልን እዩ። ኣሕዋተይ፣ ቃል ኣምላኽ ተጠቒምናሉ፣ ስቕ ተቢልናዮ፣ ተደስኪሉ ኣይዓይን እዩ። ሎሚ ጎይታ ኣሕዋተይ፣ ቃል ኣምላኽ ሓይሊ ኣለዎ። ተጨነቐ ሰብ ካብ ቃል ኣምላኽ ዕረፍቲ ክረክብ ይኽእል እዩ። ዝጓሃየ ሰብ ካብ ቃል ኣምላኽ ሓጎስ ክረክብ ይኽእል እዩ። ዝጸበቦ ሰብ ካብ ቃል ምግፋሕ ራህዋ ኣለዎ ቃል ኣምላኽ። እምበኣር ኣሕዋተይ፣ ሎሚ መዓንቲ እንደገና እታ ዝወስዳ ጥቕሲ ካብ ዕብራውያን ምዕራፍ 4:12 ክትከውን እያ። እንታይ ኢሉ ናይ ዕብራውያን ጸሓፊ? ምናልባት ናይ ዕብራውያን ጸሓፊ ክሶይ ክሶይ እዮም ዝብልዎ። ናይ ዕብራውያን ጸሓፊ እንድሕር ርኢኹሞ እቲ ሓሳብ ብጣዕሚ ሚስጢር ዘለዎ ምዃኑ ጥራይ ዘይኮነ፣ ንብሉይ ኪዳን ግን ከም ዘለዎ ብትንትንትን ኣቢሉ ዘረድኣና ክፍሊ እዩ። ቃል ኣምላኽ ከመይ ምዃኑ እንፈልጦ ናይ ዕብራውያን ጸሓፊ፣ ብዙሓት ተመራመርቲ መጽሓፍ ቅዱስ ክትጽንዕ ከለኻ ንብዙሓት ሰባት ክትጠልብ ትኽእል ኢኻ። ክስቶ ዶ ኾኑ ኸውን፣ ክስቶ ዶ ኾኑ ኸውን ጽሒፍዎ ክበሃል ከሎ ዝገርመኩም ናይ ዕብራውያን ጸሓፊ ኣዝዩ ንቓል ኣምላኽ ዝበሰለ ሰብ ምዃኑ፣ ንቓል ኣምላኽ ጽቡቕ ገይሩ ዝፈልጥ፣ ብሉይን ሓድሽን ኪዳን ዝፈትፈተ ሰብ ምዃኑ ኣብቲ ክፍሊ እትርእይዎ። ኢንፋክት ዝገርመኩም ናይ መጽሓፍ ቅዱስ ተመራመርቲ ከምኡ ስለ ዝኾነ ድማ መን እዩ ጽሒፍዎ ዝኸውን ተባሂሉ ሽም እኳ መን ምዃኑ ኣይፍለጥን እዩ። ግን ክግመት ከሎ ተኾነ ጳውሎስ እዩ ጽሒፍዎ፣ 75 ካብ ሚእቲ ተዘይኮነ ግን ካብቶም ኣዝዮም ምሁራት ዝበሃሉ ኣብ መጽሓፍ ቅዱስና ከም ንኣጵሎስ ዝበሃሉ፣ ኣጵሎስ ዝበሃል ሰብ እሱ ምሁር እዩ ነይሩ። ኣጵሎስ ፍላስፋ እዩ ነይሩ። ንቓል ኣምላኽ ከኣ ጠንቂቑ ዝፈልጥ ሰብ እዩ ነይሩ። ምናልባት ድማ ኣጵሎስ ዶ ኾን ጽሒፍዎ ኸውን፣ ወይ ድማ ጳውሎስ ዶ ኾን ይኸውን ጽሒፍዎ፣ ወይ ድማ ካልኦት ድማ ሓደ ክልተ ሰባት ኣለዉ ተዘይኮይኖም ካልእ ሰብ ጽሒፍዎ ክበሃል ዝከኣል የለን። ዝገርሞ ምኽንያቱ እቲ ቃል ኣብቲ ውሽጢ ዘሎ ዲፕ እዩ። እምበኣር እዚ ሰብኣይ እዚ ብዛዕባ ቃል ኣምላኽ ዘለዎ ፍልጠት ዓሚቕ ምዃኑ ካብቲ ሓሳብ ንሪኦ ኢና። ንሱ ባዕሉ ግን ክዛረብ ከሎ እንታይ ኢሉ? ቃል ኣምላኽ ህያውን መስለጥን እዩ ኢሉ ጀሚሩ። ሕጂ ቃል ኣምላኽ ህያውን መስለጥን እዩ ክብል ከሎ እንታይ ማለት እዩ? ብጀካ ቃል ኣምላኽ ህያው ቃል ዝበሃል የለን። ዝገርመኩም ኣብ ምድሪ መጽሓፍቲ ኣለዉ፣ ታሪኻት ኣሎ፣ ፊክሽን ኣሎ፣ መዓት ዝተፈላለየ መጽሓፍቲ ኣብ ዓለምና ሎሚ ብፍላይ እንድሕር ደኣ ቡክ ኢልኩም ኣብ ጉግል ቡክ ጥራይ ኢልኩም ጽሒፍኩም ርግጸኛ እየ ብጣዕሚ ብጣዕሚ ሚልዮንስ ኤንድ ምናልባት ቢልዮን እውን ክኸውን ይኽእል ናይ መጽሓፍቲ ዝርዝር ክህበኩም ይኽእል እዩ። ልዕሊ ቢልዮን ክህበና ይኽእል እዩ። መዓት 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 መጽሓፍቲ ኣሎ ኣብ ምድሪ። ነገር ግን ማንም መጽሓፍ ህያው ኣይኮነን። ኣብ ምድሪ ዘገርም መጽሓፍቲ ኣሎ። ዘገርም ዘገርም ደስ ዘብል መጽሓፍቲ፣ ጂኦግራፊ ድዩ ሳይንስ ብጣዕሚ ብጣዕሚ ብዙሕ ኣሎ። እዚ ኩሉ ግን ህያው ኣይኮነን። ሊቪንግ ዝኾነ ጽሑፍ ብጀካ መጽሓፍ ቅዱስና ህያው ዝበሃል ጽሑፍ ኣብ ምድሪ ቃል ኣምላኽ ማንም መጽሓፍ ደፊሩ ንርእሱ ኣነ ህያው ቃል እየ ክብል ዝኽእል መጽሓፍ የለን ኣሕዋተይ። እምበኣር ቃል ኣምላኽ ግን ህያው እዩ ክብለና ከሎ ቃል ኣምላኽ ከም ዝበልኩም ዓንተ ወይ ቃል ኣምላኽ ሊቪንግ እዩ ወይ ከዓ ግኡዝ ኣይኮነን። ስለዚ ድማ ይሰርሕ፣ ይንቀሳቐስ፣ የጸናንዕ፣ ሓይሊ የተንስእ፣ ይፍውስ። ከምቲ ዝበልኩኹም ክትሰምዖ፣ ክትስተንትኖ፣ ክትሓስቦ። ቃል ኣምላኽ ህያው ስለ ዝኾነ ቃል ኣምላኽ ግኡዝ ኣይኮነን ኣሕዋተይ። ኣነ ንስኹምን ዝተዋህበና ቃል ኣምላኽ ህያው እዩ። ስለዚ ክርድኣና ይግብኦ እምበኣር፣ ኣነ ንስኻትኩምን ኩሉ ሻዕ ኣብ በይንና ክንከውን ከለና ከም ዝበልኩ መዓልቲ ወይ ዝጭነቕ ሰብ፣ ዝሓስብ ሰብ፣ ዝጸበቦ ሰብ፣ ቃል ኣምላኽ ግኡዝ ኣይኮነን። ቃል ኣምላኽ ህያው እዩ፣ ሕጂ ይሰርሕ። መጽሓፍቲ ትፈልጥዎ፣ መጽሓፍቲ ከም ንፈልጦ ብዙሕ መጽሓፍ ተጻሒፉ፣ መብዛሕትኡ መጽሓፍቲ ኣሪጉ። ቅድሚ 1000 ዓመት ዝተጻሕፈ መጽሓፍ መብዛሕትኡ ሎሚ ምንም ጥቕሚ ይብሉን። ቃል ኣምላኽ ግን ኣብ ዕለት ዕለት ጽባሕ ተንብቦ ህያው፣ ድሕሪ ዓመት ተንብቦ ህያው፣ ድሕሪ 1000 ዓመት ተንብቦ ህያው፣ ኩሉ ግዜ ህያው ኮይኑ ዝነብር ቃል እዩ። እምበኣር እቲ ቀዳማይ ህያው ኢልዎ፣ እቲ ካልኣይ ከዓ መስለጢ ኢልዎ። ብዛዕባኡ ክዛረብ እየ ዳሕራይ። መስለጢ ድማ ከም ዝበልኩኹም ቃል ኣምላኽ ህያው ጥራይ ኣይኮነን፣ ዝዓዪ ማለት እዩ። ቃል ኣምላኽ ይዓዪ እዩ። ቃል ኣምላኽ ተሰብረ መንፈስ ይዝንን፣ ዝሓዘነ ልቢ የጸናንዕ፣ ዝጓሃየ ልቢ የሐጉስ። ሃዋርያ ጳውሎስ ናብ ግብረ ሃዋርያት ምስ ከደ፣ ነታ ናይ ኤፌሶን ማሕበር ጸውዒዎም፣ እቶም ሽማግለታት ክነግሮም ከሎ እንታይ ኢልዎም? ብዙሕ ምስ ተማሕጸኖም ከምዚ ኢልዎም፣ ሕጂ ድማ ንኣምላኽን ነቲ ክሃንጸኩምን ምስ ኩሎም ቅዱሳን ከረስየኩም ዝኽእል ቃል ጸግኡን ኣማሕጽነኩም ኣለኹ። ዝገርመኩም ቃል ኣምላኽ ጥራይ ከረስየና፣ ከውርሰና፣ ክመርሓና ዘይኮነሲ፣ ዝገርመኩም ዘረስየና ወይ ከዓ ዝሕልወና ቃል ኣምላኽ ይቕበል። ቃል ኣምላኽሲ ንሰባትሲ ኣብኡስ ከተቐምጦም ትኽእል፣ ከተማሕጽኖም ትኽእል። የማሕጽነኩም ኣለኹ ኣብቲ ቃል ኣምላኽ። እቲ ቃል ኣምላኽ ህያው ስለ ዝኾነ፣ ስለ ዝሰርሕ፣ ስለ ዝመርሕ፣ ስለ ዘገልግል፣ ስለ ፈውሲ ዝኾነ፣ ኣሕዋተይ፣ ቃል ኣምላኽ ክርድኣና ኣለዎ። ብዛዕባ ቃል ኣምላኽ ዘረባና ቃል ኣምላኽ ክኸውን፣ ሓሳብና ቃል ኣምላኽ ክኸውን። ኣብ ኣእምሮናሲ ዝኾነ ይኹን ሓሳብ ክመጻና ከሎ፣ የሱስ ክርስቶስ ጸላኢ ዲያብሎስ መጀመርታ ክፍትኖ ከሎ ብዛዕባ ባኒ ይፈቲንዎ፣ ብዛዕባ እንጌራ ይፈቲንዎ። ንእንጌራ ብእንጌራ ክምልሰሉ ይኽእል ነይሩ እዩ። ሕጂ ደኣ ጸይመ እንዴ ዘለኹ፣ ሕጂ ደኣ ኣይበልዕ እንዴ ክብል ይኽእል ነይሩ እዩ። ዝገርመኩም ኣብቲ ክፍሊ ክንሪኦ ከለና ግን የሱስ ዝመለሶ መልሲ እንታይ እዩ? እዚ እምኒ እዚ ናብ እንጌራ ቀይሮ ወይ ከዓ ለውጦ ምስ በሎ፣ የሱስ እንታይ ኢልዎ ምስለኩም? ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ ኣይነብ። ዝገርመኩም ቀንዲ መንበሪኡ ንክርስቲያን ቃል ኣምላኽ እዩ። እንጌራ ኣይኮነን መንበርና ኣሕዋተይ። ክቕድም ዘለዎ ኣብ ልብና እቲ ሓቀኛ መግብና ቃል ኣምላኽ ክኸውን ግብኦ። እንታይ ኢልዎ እስከ? ካብቲ መግቢ ንላዕሊ፣ ካብቲ ትብሎ ዘለኻ እንጌራ ንላዕሊ ንሰብ ዘድልዮ ቃል ኣምላኽ እዩ። ቅዱሳን፣ ቃል ኣምላኽ ከም ዘድልየና ክንሓስብ ግብኣና። ቃል ኣምላኽ ኣብ ልብና ክነቐምጦ ግብኣና። ኩሉ ዘረባና፣ ሓሳብና፣ ናብራና ክዕረ ዝግብኦ፣ ክስተኻኸል ዝግብኦ፣ ክንሓስቦ ዘለና ቃል ኣምላኽ እዩ። ብዝተኻእለና መጠን እንሓስቦ ኩሉ ቃል ኣምላኽ ይኹን። ብዝተኻእለና መጠን ኣብ ሽግርና መፍትሒ ቃል ኣምላኽ ነምጻዮ። ዝገርመኩም ኣብ ምድሪ ብዙሕ ዓይነት ሎጂክ ኣሎ። እዚ ኩሉ ግን ናይ ሰብ ሽግር ክፈትሕ ኣይክእልን እዩ። ሽግር ሰብ ዝፈትሕ ህያው ዝኾነ ቃል፣ ሎማዓንቲ ዝሰርሕ ቃል ኣምላኽ። እስኪ ቃል ኣምላኽ ብዛዕባ እዚ እንታይ ይብል ኢልና ክንመሃሮ። ቃል ኣምላኽ ሎሚ እውን ህያው እዩ። ኣብቲ ጉዳጉድና፣ ኣብቲ ዓሚቕ፣ ኣብ ጸልማት ክኣቱ ዝኽእል ዘይክልከል ቃል ኣምላኽ ኣለና ኣሕዋተይ። ስለዚ ድማ እዩ ሃዋርያ ጳውሎስ እንታይ ኢሉ? ወንጌል ቅድም ንኣይሁዳዊ ከምኡ ንጽርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን ኢሉ። ዝገርመኩም ሓይሊ ኣምላኽሲ ኣብቲ ቃል ኣምላኽ ተጸይሩ ኣሎ ብላ ኣሎ ጳውሎስ። እዚ ወንጌል ዝብሎ ዘሎ ወንጌል ብምድሓን ብየሱስ ክርስቶስ እንሰብኮ ወንጌል ቃል ኣምላኽ ማለት እዩ። ሕጂ ሓይሊ ኣምላኽ ኣበይ ኣሎ ንዝብል ሕቶ፣ ሓይሊ ኣምላኽ ኣብቲ ቃል ኣምላኽ እዩ ዘሎ። ቃል ኣምላኽ ሓይሊ ኣምላኽ ጸይሩ ኣሎ። ሎሚ ክንደይና ሓይሊ ንደሊ? ብዙሕ ግዜ ክንጽሊ ከለና ሓይሊ ሓይሊ ኢልና ንጽሊ ኢና። ጽቡቕ ነገር እዩ። ሓይሊ ኣምላኽ ኣብቲ ቃል ኣምላኽ ተጸይሩ ኣሎ። ካብ ዓቕምና ንላዕሊ ዝኾነና ክሰብር ዝኽእል፣ ክጥሕስ ዝኽእል ሓይሊ ኣምላኽ ኣብቲ ቃል ኣምላኽ ተጸይሩ። ቃል ኣምላኽ ምምላእ ማለት ሓይሊ ኣምላኽ ምምላእ ማለት እዩ። ቅዱሳን ክርድኣና ምእንቲ መንፈስ ቅዱስ ንቃል ኣምላኽ ስዒቡ እዩ ዝመጽእ። ኣንተ ክጽሊ ከለኹ እውን መንፈስ ቅዱስ ዝገርመኩም፣ መንፈስ ቅዱስን ቃል ኣምላኽን ብሓንሳብ እዮም ዝኸዱ። ቃል ኣምላኽ ኣብ ዘለዎ መንፈስ ኣምላኽ ኣሎ። ስለዚ እምበኣር ብቃል ኣምላኽ ክንዲ ዝተመላእናዮ ብመንፈስ ኣምላኽ ንምላእ። ብቃል ኣምላኽ ክንዲ ዝተመላእናዮ ብሓይሊ ኣምላኽ ንምላእ። ስለዚ እምበኣር ሓይሊ ኣምላኽ ጎዲልና ዘሎ ቃል ኣምላኽ ብምልኣቱ ኣባና ይሓደረና ኣሎ ማለት እዩ። ዘረባና፣ ሓሳብና ኣብ ኩሉ ቃል ኣምላኽ ኣብ ህይወትና ፓርቲ እዩ ኮይኑ ዘሎ ወይ ከዓ ሓደ ክፍሊ። ሎሚ ግን ኣሕዋተይ ቃል ኣምላኽ ክወርሰና ንብዘሎ ሓሳብና፣ ንኹሉ ናብራና፣ ንኹሉ ኣእምሮና ቃል ኣምላኽ ክወርሰና ይግብኦ። ብዛዕባ ቃሉ ጎይታ ብቃል ኣምላኽ ኩሉ ሻዕ ክሓቶም ከሎ ዘረብኡ ብምልኡ ካብ ኣፉ ዝወፅእ ብምልኡ ጸጋ ዝተመልአ ቃል ስለ ዝነበረ እዩ ኣሕዋተይ። ሎሚ እስከ ቅዱሳን ከም ማርያም እምበኣር ቃል ኣምላኽ ክንጸምኦ ግብኣና። ሓይሊ ኣምላኽ ክንጸምኦ ከለና ሓንሳብ ሓንሳብ ሓይሊ ኣምላኽን ቃል ኣምላኽን ንፈልዮ እሞ ክንጽሊ ከለና እኳ ጎይታ ሓይሊ ንቀበል። ሓይሊ ብርግጽ ጽቡቕ እዩ። እግዚኣብሔር ሓይሊ ዝህብ ኣምላኽ እዩ። መንፈሱ ዘዕጥቕ ኣምላኽ እዩ። መንፈስ ቅዱስ ግን ንቃል ኣምላኽ ስዒቡ እዩ ዝመጽእ። ጳውሎስ እንታይ ኢሉ? እምበኣር እቲ ወንጌል ዝብሎ እቲ ቃል ማለት እዩ። እቲ እንሰብኮ ወንጌል፣ እቲ ቃል እምነት ማለት እዩ። ንሱ ቅድም ንጽርኣዊ ድሓር፣ ቅድም ኣይሁዳዊ ድሓር ድማ ንጽርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ። ቅዱሳን ሰብ ክድሕን ወንጌል ክሰምዕ ኣለዎ ማለት እዩ። ወንጌል ምስ ሰማዕኻ ንምድሓን ዘኽእለካ ሓይሊ ኣብ ውሽጥኻ ይፍጠር። ዳግም ክትውለድ ምእንቲ ዘርኢ ኣምላኽ ኣባኻ ክመጽእ ምእንቲ ዘኽእለካ ሓይሊ ኣብ ውሽጥኻ ይፍጠር። ብዝሓለፈ እዋን እውን ተዛሪብናሉ ነርና ኢና። ምናልባት ቃል ኣምላኽ ስግር ኢለ እሞ ሓንቲ ከንብብ። ክንድሕን ከለና እኳ ሎሚ ሰባት ክድሕኑ እንድሕር ኮይኖም፣ ዘይኣመኑ ክድሕኑ እንድሕር ኮይኖም፣ ክኣምንዎ ዝግብኦም፣ ክሰምዕዎ ዝግብኦም ቃል ኣምላኽ እዩ። መጽሓፍ ቅዱስና ከምቲ ቃል ኣምላኽ ኣብ ላዕሊ ዘንበብኩልኩም፣ መንፈስ ኣምላኽ ወይ ከዓ ቃል ኣምላኽ ካብ ክልተ ኣፉ ዝበልሕ ሰይፊ ዝሰጥም ዝወግእ ኢልዎ። እና ግብሪ ሃዋርያት ምዕራፍ 2 ቁጽሪ 37 ተንበብኩልኩም፣ ሽዑ እዚ ምስ ሰምዑ፣ ቃል ኣምላኽ ምስ ሰምዑ፣ ጴጥሮስ ብትብዓት ነቲ ቃል ኣምላኽ እንታይ ኢልዎም? "እስኹም ዝቐተልኩሞ እሞ እግዚኣብሔር ኣቦ ዘተንስኦ ንሱ ንዕኡ ክርስቶስን ጎይታን ገይሩ ኣተንስእዎ" ምስ በሎም፣ ቃል ኣምላኽ ምስ ሰምዑ፣ ምስ ሰምዑ፣ ምስ ሰምዑ፣ ወንጌል ምስ ሰምዑ፣ እቶም 3000 ዝኾኑ ሰባት ልቦም ተወግአ ብለና። ዝገርመኩም፣ እቲ ቃል ኣምላኽ ከምዚ ዝብለና ዘሎ፣ ካብ ክልተ ዝኣፉ ሰይፊ ስለ ዝበልሕ ኣትዩ ሰንጢቕዎም ማለት እዩ። ልቦም ሰንጢቑ ምስ ኣተወ፣ እዞም ሰባት እዚኣቶም ሃብታማት ነይሮም ክኾኑ ይኽእሉ እዮም። ሃይማኖተኛታት ነይሮም ምዃኖም ኣብቲ ቃል ንረኽቦም ኢና። ብሃይማኖት ተኸቢዮም። እዚ ኩሉ ግን ሃይማኖት ኣይግድሶ፣ ናይ ሰብ ድሕሪ ባይታ ኣይግድሶ፣ ገንዘብ ኣለዎ ድዩ የብሉን ኣይግድሶ፣ ድኻ ድዩ ሃብታም፣ ዓሌቱ እንታይ እዩ፣ ኣበይ ሃገር ይቕመጥ ዘይግድሶ ቃል ኣምላኽ ኣትዩ ኣብ ልቦም። ትሽዓተ ዝዓይነቶም ቋንቋ ህዝቢ ካብ ዝተፈላለዩ ዝተኣከቡ ኣብኡ ንሰምዖ እንታይ እዩ እቲ ቃል? ካብ ክልተ ዝኣፉ ሰይፊ ስለ ዝበልሕ ወግኦም እብለና። ደሓር ኣሕዋተየ እንታይ ንግበር በልዎም። ዝገርመኩም ቃል ኣምላኽ ክሰምዕ ከሎ ሰብ፣ ዝገርመኩም ናህና ታሪኽ ኣይኮነ ዘድልዮም ንሰባት ኣሕዋተይ፣ ናህና ጽቡቕ ዘረባ ኣይኮነ ዘድልዮም፣ ዘስድዕ ቃል ኣይኮነ ዘድልዮም። ጳውሎስ ባዕሉ እንታይ ኢልዎም መሰለኩም? ኣብ ቀዳማይ ቆሮንቶስ ምዕራፍ 2 ተንቢብናዮ፣ ክንመጸኩም ከለናሲ ብዘስድዕ ዘረባ ኣይኮንናን መጺናኩም። ዝገርመኩም ዘስድዕ ዘረባ በጃኻ እባ ከምዚ እባ ግበር ኢልና ናህና ነገር ንውስኸሉ፣ ናህና ጥበብ፣ ናህና ዘስድዕ ቋንቋ ብምሉኡ ንሰባት ልቦም ኣይወግኦምኒ። ቃል ኣምላኽ ከም ዘለዎ የሱስ ክርስቶስ መይቱ ተንሲኡ ሕጂ ኸዓ ኣብ የማን ኣምላኽ ተቐሚጡ ኣሎ ዝብል ከም ዘለዎ እቲ ወንጌል፣ ወንጌል ኢልዎ። ቅድም ንኣይሁዳዊ፣ ዳሕረከ ንጽርኣዊ፣ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን እየ። ወንጌል ከም ዘለዎ የሱስ መይቱ ተንሲኡ ሕጂ ኸዓ ኣብ የማን ኣምላኽ ተቐሚጡ ኣሎ ኢልና ክንሰብኽ ከለና፣ እቲ ዝወግእ ናህና ጥበብ ኣይኮነን። እቲ ዝወግእ ናህና መልክዕ ኣይኮነን። እቲ ዝወግእ ናህና ዝተፈላለየ ሲስተም ኣይኮነን፣ ዓሌት ኣይኮነን። እቲ ዝወግእ ቃል ኣምላኽ እዩ ኣሕዋተይ። ቃል ኣምላኽ ሓይሊ ኣለዎ። ቅዱሳን ክንምስክር ከለና ንፈርህ መብዛሕትኡ እዋን ኣብ ገዛእ ርእስና ስለ ንውከል እዩ። ሓይሊ እቲ ቃል ስለ ንርስዖ ኢና። ሓንቲ ቃል ምስ ሰምዐ ከይዱ ዝልወጥ ብዙሕ እዩ ኣሕዋተይ። ኣብ መገዲ ሓንቲ ቃል ብዝሰምዓ ህይወቱ ንዘለኣለም ዝልወጥ ብምስክርነት ክተንብቦ ትኽእሉ ኢኹም። ሓንቲ ቃል ህይወቶምን ታሪኾምን ዝልውጦም ሒደት ኣይኮኑን ኣሕዋተይ። ቃል ኣምላኽ ይልውጥ እዩ። እምበኣር ቃል ኣምላኽ ስለ ዝልውጥ ንቃል ኣምላኽ ክንኣምኖ ይግባኣና ቅዱሳን። ስለዚ ድማ እዩ መጽሓፍ ቅዱስና ሰብ ንኽድሕን ናህና ጥበብ ኣየድልዮን እዩ። ሰብ ንኽድሕን ናህና ነገር ኣየድልዮን እዩ። ሰብ ንኽድሕን ዘድልዮ ምሉእ ወንጌል፣ ዘየሕፍር ወንጌል፣ ሓይሊ ንምድሓን ዘለዎ ወንጌል ክንነግሮ ከለና ወንጌል ንፍለጦ እምበኣር ኣሕዋተይ፣ ምስ ቃል ኣምላኽ ጽቡቅ ጌርና ንላለ። ቃል ኣምላኽ ነጽንዓዮ። ቃል ኣምላኽ ይጽናዕ እዩ፣ ተጽንዖ። ተንብቦ ጥራይ ዘይኮነ ተጽንዖ። ፍልልይ ኣለዎ ኣሕዋተይ። ኣብ መንጎ ንቃል ኣምላኽ ምጽናዕን ምንባብን ፍልልይ ኣለዎ። ንቃል ኣምላኽ ከተንብቦ ትኽእል ኢኻ፣ ከለኻ ሳርቨይ ትገብሮ ትኽእል ኢኻ፣ ጽቡቕ እዩ፣ ክብሪ ንኣምላኽ ይኹን፣ ሓይሊ ኣለዎ እሱ እውን። ንቃል ኣምላኽ ዕሙቕ ኢልካ ከተጽንዖ ከለኻ ግን ዝያዳ ኣብ ውሽጥኻ ይተርፍ ማለት እዩ። ስለዚ ንቃል ኣምላኽ ነንብቦ፣ ነጽንዓዮ፣ ነስተንትኖ። ንኻልኦት ክንዛረቦም ከለና፣ ኣብ ደገ ንዘለዉ ክንዛረቦም ከለና ካብቲ ውሽጢ ማዕሙቕ ስለ ዝወፅእ፣ እዛ ማይክሮፎን ክሳብ ገና ትንላ ቁሩብ ወስኸለይ ብሩኽ፣ ጎይታ ባርካ። ቃል ኣምላኽ እንተ ደኣ ኣጽኒዕናዮ፣ ኣብ ውሽጥና መንፈስ ኣምላኽ ኣለና፣ መንፈስና ኸኣ ኣሎ። ሕጂ ክንምስክር ከለና ካብቲ ሓይሊ ክህልዎ ዝኽእል ሓደ ኣሕዋተይ፣ ኣባና ኮነ ኣብ ካልኦት ሓይሊ ክገብር ተኾይኑ ቃል ኣምላኽ፣ ንቃል ኣምላኽ ኣስተንቲና ኣስተንቲና ኣብዚ ውሽጢ ማዕሙቕ ልብና ተዓቑርናዮ እዩ። ንቃል ኣምላኽ ኣብ ልቡ ዝዓቆረ ሰብ ካብቲ መንፈሱ ክወፅእ ከሎ ካብ ክልተ ዝኣፉ ሰይፊ ሓይሊ ሃልይዎ ይወፅእ ማለት እዩ። ካብ ርእስና ዘይኮነ፣ ካብ መንጎ ካብ ርእስና ክወፅእ ከሎን ካብ መንፈስና ክወፅእ ከሎን ፍልልይ ኣለዎ። ስለዚ ቃል ኣምላኽ እነጽንዖ ተኾይንና፣ ኣዚና ዲፕ ኣፍቂርናዮ ነንብቦ እንድሕር ኮይንና፣ ቃል ኣምላኽ ናብ መንፈስና፣ ናብቲ ውሽጢ ማዕሙቕ ልብና፣ ከምቲ ቃል ኣምላኽ ዝብሎ ናብ መንፈስን ነፍስን ዝፈላሊ ስለ ዝኾነ፣ መንፈስና ውሽጢ ኣትዩ ድሓር ክወፅእ ከሎ ካብኡ ንሰባት ከምዚ ጴጥሮስ ዝበሎ፣ ጴጥሮስ ወፂኡ፣ ጴጥሮስ ቋንቋ ዝኽእል፣ ትምህርቲ ዝኽእል ሰብኣይ ኣይነበረን። ኣብኡ ኣብቲ ምዕራፍ 5 ንሪኦ ኢና። ጴጥሮስ እቶም ፈሪሳውያን እንታይ ኢሎም ሓቲቶሞ ምስ ሓተትዎስ፣ "ተንብብ ዲኻ?" ኢሎሞስ፣ "ኣይፋሉን፣ ኣየንብብ፣ ጽሑፍ ኣየንብብ፣ ወላ ሓንቲ ዝፈልጦ ተመክሮ ናይ ትምህርቲ ይብሉ፣ ገለ ይብሉ።" ዝገርመኩም፣ እቲ ካብ የሱስ ዝሰምዖ ቃል ግን ኣብ ልቡ ኣለዎ። እቲ ቃል ግን ኣብ መንፈሱ ስለ ዘለዎ ክዛረቦ ከሎ ሓይሊ ዘምፀ፣ ገርመኩም፣ ካብ ውሽጢ መንፈሱ ስለ ዝተዛረቦ እዩ። ኣብ ውሽጢ ማዕሙቕ ልቡ ስለ ዘሎ ክዛረቦ ከሎ ብመንፈስ ቅዱስ፣ ከም ዝበልኩኹም፣ እቲ ቃል መንፈስ ቅዱስ ስዒቡ ይወፅእ እሞ ልቢ ሰባት ይወግእ። እምበኣር ቅዱሳን፣ ቃል ኣምላኽ ንዝኣምኖ ሰብ ይዓዪ። ሎሚ ቃል ኣምላኽ ሓይሊ ከም ዘለዎ ዝኣምን ሰብ ተሎ ኮይኑ ማእኸልና፣ ቃል ኣምላኽ ህይወቱ ክልውጦ ከም ዝኽእል ዝኣምን ሰብ፣ ናብ ርእስና ከምጻልኩም እየ እስከ። ቃል ኣምላኽ ሽግርካ ኩሉ ኣብ ከባቢኻ ዘሎ መፍትሒኡ ኣብ ቃል ኣምላኽ ኣሎ። ጎይታ ከምኡ ኢሉ መቸም፣ ጎይታ ሰብሲ እንጌራ ቅድሚ እንጌራ ዘንብሮ ብቃሉ ኢሉ። ቃል ኣምላኽ፣ ካብ ኣፍ ኣምላኽ ዝወፅእ ቃል ኩሉ ብኡ እዩ ዝነብር ካብ በለ ጎይታ፣ ቋንቋኡን ዘረብኡን ጎይታ ቃል ኣምላኽ ካብ ነበረ፣ ንዓይን ንዓኻትኩምን ድማ እንተኣሚንናዮ፣ ንቃል ኣምላኽ ከም ቃል ተኣሚንናዮ፣ ከም ቃል ተቐቢልናዮ ኣባና ይሰርሕ እዩ። እስከ ሓደ ጥቕሲ ከንበልኩም ኣብ ቀዳማይ ተሰሎንቄ ምዕራፍ 2 ቁፅሪ 13 ዘሎ፣ "ምእንቲ እዚ እውን ነቲ ብኣና ዝተሰብከ ቃል ኣምላኽ ምስ ተቐበልኩሞ፣ እሞ ንሱ ኣባኻትኩም እትኣምኑ ዘለኹም ዝዓዪ ዘሎ ከምቲ ብሓቂ ኮይንዎ ዘሎ ቃል ኣምላኽ እምበር ከም ቃል ሰብ ስለ ዘይተቐበልኩሞ ንሕና ከየብኮርና ንኣምላኽ ነመስግኖ ኣለና" ኢሉ። ሕጂ ሰብ ተሰሎንቄ ካብቶም ኣብ መጽሓፍ ቅዱስና ዘለዉ ዝነኣዱ ክርስትያናት እዮም። ሰብ ተሰሎንቄ ኣዝዮም ዝነኣዱ ኣመንቲ እዮም። ኣብቲ ክፍሊ ጳውሎስ ብዙሕ ነገር ዝነኣዶም ሰባት እዮም። ሕጂ ካብቲ ሓሳብ ክዛረቦም ከሎ እንታይ ይብሎም ኣሎ? "እምበኣር ንዓኻትኩም ሲ" ኢልዎም፣ "እቲ ሰብከኩም ቃል ኣምላኽ ምስ ተቐበልኩሞ እሞ ንሱ ኣባኻትኩም እትኣምኑ ዘለኹም ዝዓዪ ዘሎ" ኢልዎም። ገርመኩም፣ ቃል ኣምላኽ ሓደ መዓልቲ ዓዩ ይበሎምን። ብሕጂ ከቋርፅ ኩሉ መዓልቲ ዝዓይ፣ ከምዚ ቃል ኣምላኽ ህያው እዩ። ዝዓይ ዘሎ እንታይ ማለት እዩ? ቀደም ዝዓየየ፣ ሕጂ ዝዓይ ዘሎ፣ ብሕጂ ኸ ንኹሉ ግዜ ዝዓይ ዘሎ፣ ከምቲ ብሓቂ ኮይንዎ ዘሎ ቃል ኣምላኽ እምበር ከም ቃል ሰብ ስለ ዘይተቐበልኩሞ፣ ንሕና ከየብኮርና ንኣምላኽ ነመስግኖ ኣለና። ዝገርመኩም እምበኣር እቲ ፍልልይ ኣብ ምስማዕ እዩ። ቅዱሳን፣ ቃል ኣምላኽ ክስበክ ከሎ ብዙሕ ግዜ ንሰምዖ ኢና። ቀዳም ይመጽእ፣ ሰንበት ይመጽእ፣ ሶኒ ይመጽእ፣ ሰሉስ፣ ኩሉ መዓልቲ ቃል ኣምላኽ ንሰምዖ። እቲ ፍልልይ ግን ከም ኣባና ከም ዝዓይ ስለ ዘይንኣምኖ እዩ። ሎሚ ሓወይ ሓፍተይ፣ ቃል ኣምላኽ ኣባኻ ክዓይ ይኽእል እዩ። ምስክርነት ንሰምዕ እሞ ኣብ ገሊኦም ዓዩ፣ ገርመኩም፣ ቃል ኣምላኽ ግን ንዓይ ኣባይ፣ ሎሚ ክንእከብ ከለና፣ ሎሚ መዓልቲ ቅዱሳን እስኪ ኣባኻ፣ ኣባኺ ዝዓይ፣ ከም ዝዓይ እመኖ፣ ኣባኻ ክልውጠካ ከም ዝኽእል፣ ክመልሰካ ከም ዝኽእል፣ ከዕርየካ ከም ዝኽእል፣ ክፍውሰካ ከም ዝኽእል ቃል ኣምላኽ ክትኣምኖ ኣለካ። ሕጂ ጳውሎስ እንታይ ዝብሎም ዘሎ? ንስኻትኩም ሲ እቲ ቃል ኣምላኽ ሲ ከም ዝዓይ ስለ ዝኣመንኩሞ ኣባኻትኩም ይዓይ ኣሎ። ኣቱም ቅዱሳን፣ ቃል ኣምላኽ ኣባኻ፣ ኣባኺ ከም ዝዓይ ትኣምኑ ዶ? ሎሚ እምበኣር ኣብ ከባቢና ጸቢብና እንተሎ ኮይኑ፣ ዓቐልና ጸቢብና እንተኾይኑ፣ ማዕበል ተበርቲዑና፣ ጭንቀትን መከራን ተኸቢብና፣ ምረትን ካልእ ዝተፈላለየ ነገር እንተ ደኣ ረዚንና ኣሎ ኮይኑ፣ ሎማዓንቲ ኣሕዋተይ፣ ቃል ኣምላኽ ህያውን መስለጥን እቶም ዝኣምኑ ድማ ዝሰርሕ ቃል እዩ። እቲ ርሑቕ ዘሎ ዘቕርብ፣ ንሕሙም ዝፍውስ፣ ሰላም ንዝሰኣነ ሰላም ዝኸውን፣ ሓይሊ ዝሰኣነ ሓይሊ ዝኸውን። ቅዱሳን፣ ቃል ኣምላኽ ይዓዪ እዩ። ስለዚ እምበኣር ሰብ ተሰሎንቄ ነቲ ቃል ኣምላኽ ከም ዝዓዪ ኣብ ህይወቶም ኣሚኖሞ፣ ኣባኻትኩም ከኣ ዝዓዪ ዘሎ፣ ኣሕዋተይ፣ ኣባኹም ሎሚ ይዓዪ ዶ ቃል ኣምላኽ? ቅዱሳን፣ ይዓዪ ክብለኩም ከሎ የሱስ ፈዋሲ እዩ ንብል ኢና። ሎሚ ተፈዊስካ ዶ እዩ ትሕቶ? የሱስ ሰላምና እዩ ንብል። የሱስ ሰላም እዩ ዝብሎ መጽሓፍ ቅዱስ፣ ንሱ ንጉስ ሰላም እዩ ኢልዎ። እቲ ንጉስ ሰላም እንተ ደኣ ኮይኑ፣ ኣባኻ እንተሎ ኮይኑ፣ ሎሚ ሰላምካ ምሉእ ድዩ? ቅዱሳን፣ ብማዕዶ ከም ዝዓዪ ምዝራብ ቀሊል እዩ። ምእማን ማለት ግን ኣብ ህይወትካ ከም ዝዓዪ፣ እዚ ቃል እዚ ኣብ ህይወትካ ክዓዪ ክጅምር ኣለዎ ማለት እዩ። ስለዚ ኣሕዋተይ፣ ብዛዕባ ሰባት፣ ብዛዕባ ቃሉ ከም ዘለዎ ብርእሱ እዩ። ኣባና ግን ከም ዝዓዪ፣ ከም ሰብ ተሰሎንቄ ሎም እምበኣር ኣሕዋተይ፣ ቃል ኣምላኽ ኣባና ከም ዝዓዪ ክንኣምን ይግባኣና። ሎሚ እግዚኣብሔር ንዓይ ንዓኻትኩምን ቃል ኣምላኽ ይዓዪ እዩ ንዝኣምንዎ ኣሕዋተይ። ፈውሲ እዩ ንዝብልዎ ይፍውስ እዩ ቃል ኣምላኽ። ሰላም እዩ ንዝብልዎ ሰላም እዩ ቃል ኣምላኽ። ቃል ኣምላኽ ኩሉ ኣብኡ ዘሎ ተስፋ ኣባይ ናባኻትኩምን ህያው እዩ። ሓንቲ ክፍሊ ደስ ዝበለትኒ፣ ነቢ ኤርምያስ ዝበላት ከምዚ ትብል፣ "ወእግዚኣብሔር ኣምላኽ ሰራዊት ቃላትካ ምስ ረኸብክዎ" ኢሉ፣ "በላዕክዎ። ብስምካ ተሰምየ እሞ ቃላትካ ሓጎሰይን ፍስሃ ልበይን ኮነኒ" ኢሉ። ቅዱሳን፣ እቲ ቃል ኣምላኽ ምስ ረኸብክዎ በላዕክዎ ኢሉ። ብስምካ ተሰምየ እሞ ቃላትካ ሓጎሰይን ፍስሃ ልበይን። ኢንፋክት ትገርመት እንታይ ምስለኩም? ተጨኒቅካ ከለኻስ ቃል ኣምላኽ ብርእሱስ ሰላም ኣለዎ ማለት እዩ። ሓጎስ ንዝደሊ ሰብሲ ብነገራት ክንጽበዮ፣ ቃል ኣምላኽ ብርእሱ ሓጎስ ኣለዎ ኣሕዋተይ። ሎሚ እምበኣር ኣቱም ሓጎስ እንደሊ ዘለና ኣሕዋት ኣሓት፣ ሎሚ እምበኣር ዝተኸበብናዮ ነገር ብዘየገድስ እንታይ እዩ ዓቐኑ ኣይፈልጦን እየ። ቃል ኣምላኽ እናሃለወ ከሎ ምሳና ከም ሙሴ ሎሚ ክንምህለል ዘይኮነስ ነቲ ቃል ኣምላኽ፣ ቃል ኣምላኽ ህያው እዩ። ኢንፋክት እዚ ናይ ዕብራውያን ጸሓፍቲ ዝነግረና ነይሩ፣ ቃል ኣምላኽ ህያውን ሎሚ ህያው ማለት ሕጂ ህያው እዩ። ሎሚ ንሕዙን ሰብሲ ሕጂ፣ ሕጂ ቃል ኣምላኽ ሓጎስ እዩ ማለት እዩ። ስለዚ ሲ ህያው እዩ። ሕጂ እንተ ደኣ ወሲድካዮ ሲ ሎማዓንቲ ሓጎስካን ፍስሃ ልብኻን ክኸውን ይኽእል እዩ። ቅዱሳን ኣሕዋተይ፣ ቃል ኣምላኽ ንዝኣምንዎ ከምኡ እዩ ማለት እዩ። ቃል ኣምላኽ ሰላም እዩ ንዝኣምኖ ሰብ፣ ንዝኣምኖ ሰብ ሰላም እዩ። ዳዊት ከምኡ ኢሉ ኣሎ። ቅዱሳን፣ እታ ልዕሊ ኩላ ሎማዓንቲ ንእሽተይ ሕጽር ኣቢለ ዝኽካፍለኩም፣ ካብዚ ሎማዓንቲ ብፍላይ ኣብ ልበይ ዘላ ኸኣ እንታይ እያ? ቃል ኣምላኽ ካብ ክልተ ዝኣፉ ሰይፊ ስለ ዝበልሕ ይኸፍል ኢልና ኣለና። እዚ ምኽፋል እዚ ብፍላይ ኣባና ኣባየን ኣባኻትኩም ኣብ ኣመንቲ ኣብቲ ቃል እንታይ ኢሉ ኣሎ? መንፈስን ነፍስን ዝፈላሊ ኢልዎ። መንፈስን ነፍስን ዝፈላሊ፣ ክሳዕ ኣንጉዕ ከዓ ዝሰጥም ኢልዎ ኣሎ። እታ ተድልየኒ መንፈስን ነፍስን ትብል ቃል እያ። መብዛሕትኡ እዋን ንዓይን ንዓኻትኩምን ንክርስቲያን ሽግሩ እንታይ እዩ? ኣየናይ ነፍሱ፣ ኣየናይ መንፈሱ ንምፍላጥ ንሽገር ኢና፣ ኣይኮነን ድዩ? ነፍሲ ዝበሃል ኣእምሮ፣ ስምዒት፣ ሓሳብ ማለት እዩ። መንፈስና ኸዓ መብራህቲ እግዚኣብሔር ዝበርሃሉ፣ ሕልናና ዘለዎ፣ ኣምልኾ ዘለዎ፣ መንፈስ ቅዱስ ዝመርሓልና መገዲ እዩ ማለት እዩ። ሕጂ ቃል ኣምላኽ ይዓዪ ስለ ዝኾነ መንፈስ ቅዱስ በዚ ቃል እዚ፣ እዚ ቃል እዚ ከነስተንትኖ ከለና፣ ክንሓስቦ ከለና፣ ኣብ ውሽጥና ከምቲ ቃል ዝበሎ፣ ከምቲ ዝበሎ ህያውን መስለጥን ስለ ዝኾነ ኣብ ውሽጥና ኣትዩ መንፈስናን ነፍስናን ይፈላለዮም። ክንደይኹም ቅዱሳን፣ ክንደይና ኣሕዋት ኣሓት፣ ሎሚ ድምፂ ንሰምዕ እሞ ካብ መንፈስ ቅዱስ ድዩ ናይ ርእሰይ ኢልና ንጭነቕ? እግዚኣብሔር ተዛሪብኒ ወይስ ናይ ርእሰይ ኢልና ንጭነቕ? ክንደይ ኮን ፍቓድ ኣምላኽ ክንፈልጥ ንሽገር ክንደይ ኮን ንኸውን ኣሕዋት? መብዛሕትና ኩላህና ዳርጋ ንሽገር ኢና። ፍቓድ ኣምላኽ ክንፈልጥ ብዛዕባ ሓደ ጉዳይ ፍቓድ ኣምላኽ እዚ ድዩ እቲ ክንብል ከለና ብጣዕሚ ንሽገር። ምኽንያቱ ኣእምሮይ ድዩ ነጊርኒ፣ ስምዒተይ ድዩ ወይስ መንፈስ ቅዱስ እዩ? ኣየናይ ናይ መን ድምፂ እየ ዝሰምዕ ዘለኹ እናበልና ንፈርህ ማለት እዩ። ዝገርመኩም ቃል ኣምላኽ ከምዚ ናይ ማርያም ተሰሚዕናዮ፣ ተስተንቲናዮ፣ ተንቢብናዮ፣ ኣብ ውሽጥና ኣትዩ እቲ ህያውን መስለጥን መንፈስናን ነፍስናን ይፈላልዮ። ድምፂ ኣምላኽ ክመጽእ ከሎ ካብ መንፈስና እንድሕር ኮይኑ ንፈልጦ ማለት እዩ። ካብ ነፍስና፣ ካብ ስምዒትና፣ ካብ ሓሳብና እንተኮይኑ ከዓ ንፈልጦ። ዝገርመኩም እግዚኣብሔር ክዛረብ ከሎ ወይ ድማ መንፈስ ቅዱስ ክዛረብ ከሎ ብቃሉ እዩ ዝዛረብ። መጀመርታ ክብሎ ዝደሊ እንታይ እዩ? እግዚኣብሔር መንፈስ ቅዱስ ሎሚ ይዛረብ እዩ። ኣምላኽ ይዛረብ እዩ። ኣምላኽ ቅድሚ 2000 ዓመት ተዛሪቡ ስቕ ዝበለ ዝመስሎም ኣብ ዓለም ውሑዳት ኣይኮኑን። መጀመርታ ቤት እግዚኣብሔር ክትመጽእ ከለኻ ካብ ትብሎ ሓደ እንታይ እዩ? እግዚኣብሔር ግብታ ሰራዊት ከምዚ ይብል ኣሎ ተኢሎምሲ፣ ዋ፣ ሎሚ ኸ እግዚኣብሔር ይዛረብ ድዩ? እግዚኣብሔር ይዛረብ እዩ። ኢንፋክት እግዚኣብሔር ብነቢያት ጥራይ ዘይኮነ ዝዛረብ፣ እግዚኣብሔር ንነፍሲ ወከፍና ይዛረብ እዩ እግዚኣብሔር። እቲ ፍልልይ እንታይ ይመስለኩም ኣሕዋተይ? እግዚኣብሔር ብቃሉ እዩ ዝዛረብ። እግዚኣብሔር እዚ ቃሉ ህያው ስለ ዝኾነ ሎሚ እውን ክዛረበና ከሎ ብቃሉ ስለ ዝዛረበና፣ እቲ ቃሉ ኸዓ ኣብ ልብና ስለ ዘይዓቆርናዮ ኣምላኽ መዛረቢ ክዛረበና ዝኽእል መገዲ ቻነልና ንባዕሉ ዕፁብ እዩ ማለት እዩ። ኣብዛ ዓዲ ምሳሌ ተሃብኩኹም እስከ ጽቡቕ እዩ። ገሊኣተን ቴሌቪዥን እንታይ ዝበሃል ኣለወን? እዚ ፍሪቪው ዝበሃል ኣለወን ምሽ? ሕጂ ፍሪቪው ተለዋን ኮይኑ ኣብ ውሽጠን ዘሎ ክትርኢ ትኽእል ኢኻ። ፍሪቪው ዘይብለን እንተኮይኑ ከዓ ምናልባት እተን ሓሙሽተ ትርኢ ትኽእል ኢኻ፣ ተረፈ ካልእ ግን ኣይትርእዮን ኢኻ። እንታይ ማለት እዩ? ፍሪቪው ማለት ኣብኡ ኣሎ ዝተቐመጠ ማለት እዩ። እንድሕር ደየለ ኮይኑ ግን ወላ ክትርእዮ ተደለኻ ወላ ተጠወቅካዮ መስመስ እዩ ዝብል እምበር የለን። እቲ ቁፅሪ ክበካ ክእል እዩ። 101 ንብለካ ግን ወላ ሓደ የለን። ዝገርመኩም መንፈስ ቅዱስ ከዓ ኣብ ውሽጥና ቃል ኣምላኽ ተዘይብልና ክዛረበና እኳ መፂኡ ቻነል የብሉ። ኣምላኽ ክዛረበና ይሽገር ማለት እዩ። ኣምላኽ መንፈስ ቅዱስ ዝገርመኩም ንኩላህና እዩ ክዛረበና ክመርሓና ዝደሊ። ነገር ግን መንፈስ ቅዱስ ኣብ ውሽጥና ቃል የድልዮ ማለት እዩ። ቻነል ይደሊ። መንፈስ ቅዱስ ይመጽእ እሞ ቻነል ይደሊ እሞ ቃል ይስእን እሞ ብዘይቲ ቃል ከዓ መንፈስ ቅዱስ ክዛረብ ኣይክእልን እዩ። ካልኣይ ድማ ዝገርመኩም ወላ ንንበ ሰባት ተኮይንና እውን ኣሕዋት ኣሓት ተኮይንና እውን ዝንበ ሰብ ክንዲ ፍልጠት ቃል ኣምላኹ እዩ ዝንበ። ኣቱም እግዚኣብሔር ብትንቢት መንፈስ ዝባረኸኩም ኣሕዋትና ኣሓትን ኣብ ዘለኹም ሃለዉ ቃል ኣምላኽ ብዙሕ እንተንቢብኩም ብዙሕ መንፈስ ቅዱስ ብኣኻትኩም ክዛረብ ይኽእል እዩ። ተዘይኮነ ግን ኪኖታ ፍልጠት ቃል ኣምላኽኩም እግዚኣብሔር ብዙሕ ርእሱ ይገልጽኒ። ስለዚ ድማ ኢና እምበኣር ቃል ኣምላኽ ኣብ ውሽጥና ክንዓቕሮ ዝግብኣና፣ ኣብ ውሽጥና ክንሕዞ ዝግብኣና። መንፈስ ቅዱስ ይመጽእ እሞ ክንድቲ ኣብ ውሽጥና ዝተገልጸ ቃል ክንድኡ ሚስጥራቱ ይገልጸልና። ኢንፋክት ቃል ኣምላኽ ዝፈልጥ ሰብ፣ ቃል ኣምላኽ ጽቡቅ ገይሩ ዘጽንዐ ሰብ ትንቢት ክንበ ከሎ ክንድቲ ዝፈልጦ ቃል ኣምላኽ ክንድኡ እቲ ትንቢት ቅኑዕ ይኸውን። ኣለኹም ዶ ምሳይ? ምኽንያቱ መንፈስ ቅዱስ ክዛረበና ከሎ ኣብ ልብና ሓሳቡ የፍስስ እሞ መንፈስ ቅዱስ ባይዘወይ ሓሳቡ እዩ ኣብ መንፈስና የፍስስ። እቲ ሓሳብ ምስ ፈሰሰ ንሕና ከዓ ቃል ኣምላኽ ኣብ ልብና ዝዓቆርናዮ ስለ ዘሎ ክንዲ ዝዓቆርናዮ መጠን ነቲ እግዚኣብሔር መንፈስ ቅዱስ ዘፍሰሶ ቃል ተርጊምና ንንበዮ። ሕጂ ሒደት እንተ ደኣ ኣለና ኮይኑ ቃል ኣብ ልብና ክንድቲ ቁፅሪ እቲ ልብና ወይ ድማ ክንድተን ዝፈለጥናየን ቃል ኣብ ልብና ዝተዓቆረ ክንድአን ንንበ ማለት እዩ። ብዙሕ እንተኮይኑ ከዓ ብዙሕ ክንንበ ንኽእል ኢና። ኢንፋክት እቲ ትንቢት ባዕሉ ግሉፅን ንፁርን ቁኑዕን ንምዃን ናህና ናይ ቃል ኣምላኽ ፍልጠት ወሳንነት ኣለዎ ማለት እዩ። መብዛሕትኡ እዋን ኢንፋክት ቅዱሳን ኣብ ዘመንና ትንቢት ንፈቱ ኢና። ወላ ቃል ኣምላኽ ሓንቲ ኣንቢቡ ዘይፈልጥ ሰብ ትንቢት ጥራይ ይነበየልና እምበር ኣሜን ኢልና ንኸይድ። ዝገርመኩም ግን ኣብ ልቡ ቃል ኣምላኽ ዘይብሉ ሰብ እንድሕር ተነቢዩ እግዚኣብሔር ኣይተዛረበን። እግዚኣብሔር ብቃሉ እዩ ዝዛረብ። እግዚኣብሔር ዝፀንዐ ቃል ስለ ዘለዎ በቲ ቃሉ ኣቢሉ እዩ ዝዛረብ ማለት እዩ። ቅዱሳን ስለዚ እምበኣር ንቃል ኣምላኽ ክንብህጎ ይግባአና። ቃል ኣምላኽ ኣብ ውሽጥና ክንዓቁሮ ይግባአና። ስለዚ ንቃል ኣምላኽ ከነንብቦ ከለና ኣብ ውሽጥና ኣትዩ መንፈስናን ነፍስናን ይፈላሊ። ድምፂ ኣምላኽ ክንሰምዕ ከለና ከም ሳሙኤል፣ ሳሙኤል መጀመርታ ድምፂ ክሰምዕ ከሎ ኣየለለዮን። ዳሕራይ ግን ቃል ኣምላኽ ብለና ሳሙኤል ምስ ተነበየ ኣብ ምድሪ ጥብ ዘይትብል ኩለን ትዛረበን ቃል ሓንቲ ከይተረፈት ተፈጺማ ይብለና። ዝገርመኩም ኣሕዋተይ፣ ቃል ኣምላኽ ዘንብብን ዘሰምዕን ዘስተንትንን ሰብ መንፈስ ቅዱስ ክዛረቦ ከሎ ንፍቓድ ኣምላኽ ክፈልጥ ናይ ግድን 20 መዓልቲ ክፀውም፣ ምኽንያቱ ምፃም ፅቡቕ እዩ። ትፈልጡ ኢኹም፣ ክንፀውም ከለና መንፈስና ክፍለ ምእንቲ ኢና ንፀውም። መንፈስና ምእንቲ ሞር ክሰምዕ ኢኻ ፀውም። መንፈስና ድምፂ ኣምላኽ ክሰምዕ ምእንቲ ሞር ምእንቲ ኮንሽየስ ናይ ኣምላኽ ክኸውን ኢኻ ፀውም። ዝገርመኩም ግን ቅድሚኡ ቃል ኣምላኽ ብዙሕ ተንብብ ተኮይንካ እግዚኣብሔር ክዛረበን ክትፈልጠን ሓንቲ ዓይነት እዩ። ወላ ኩሎም ኣብ ከባቢኻ ዘለዉ ከናውፅኻ ይኽእሉ እዮም፣ ምኽንያቱ እቲ ንስኻ ዝሰምዖ ዘለኻ ከይፈልጥዎ ይኽእሉ እዮም ማለት እዩ። ዝገርመኩም ግን እግዚኣብሔር ክዛረብን ንስኻ ክትሰምዖን ብዙሕ ርሑቕ ኣይከውን እዩ። መንፈስ ቅዱስ ሎሚ ኣሕዋተይ ንነፍሲ ወከፍና ይዛረብ እዩ። እግዚኣብሔር ሎሚ ምሸት ንኩላህና ዝኸውን ቃላት ኣብ ንግሆ ንግሆ ኣብ ፀፅባሕሲ እግዚኣብሔር ይዛረብ እዩ። ነገር ግን ዘይሰምዕ ዘሎ ኣማኒ እዩ። ኣነ ንስኻ ኢኻ ሓወይ። ስለዚ እምበኣር ድምፂ ኣምላኽ ንፁር ክኾነልና ንቃል ኣምላኽ ነንብቦ፣ ነስተንትኖ። ንኢያሱ ክምዕዶ ከሎ ጎይታ እንታይ ኢልዎ ምስልኩም? ባዕሉ ምስ ሙሴ ከም ዝነበርኩ ምሳኻ ክኸውን ኢልዎ። ሙሉእ ዕድሜኻ ዝቃወመካ ሰብ የለን ኢሉ ምስ ኣጸናንዖ፣ ኣብ መጨረሻ ግን ነቲ ኣብኡ ዝተጻሕፈ ምእንቲ ተጠንቂቕካ ክትገብሮስ ለይትን መዓልትን ኣስተንትኖ እምበር እዚ መጽሓፍ ሕጊ እዚ ካብ ኣፍካ ኣይትፍለ፣ ሽዑ መገድኻ ተቕንዕ እሞ ሽዑ ድማ ክሰልጠካ። ዝገርመኩም ነዚ ቃል ኣምላኽ እዚ ካብ ኣፍካ ኣይትፍለዮ፣ ብኡ ተዛረብ። ንዑ ሕሰብ፣ ንዑ ኣስተንትን፣ ብኡ ንበር። ቃል ኣምላኽ ገርመኩም ንዛረቦ፣ ንሕሰቦ፣ ንጻወተሉ፣ ንጥቀሶ። ቃል ኣምላኽ ክጥቀስ ከሎ ዝገርመኩም ሰናይ ነገር እዩ። ቃል ኣምላኽ ይጠቐስ፣ ቃል ኣምላኽ ይዘረብ፣ ቃል ኣምላኽ ንሕሰብ። ደሓር እንታይ ኢልዎ? ንሱ ሕሰብ እሞ ሽዑ መገድኻ ተቕንዕ እሞ ሽዑ ከዓ ክሰልጠካ ኢልዎ። ዝገርመኩም ንኢያሱ ነዞም ሽዱሽተ ድዒ ኣብ ናይ ኢያሱ ዘመን ድሕሪ 40 ዓመት ማለት እዩ ሙሴ ምስ ሞተ ደቂ እስራኤል ክወፁ ከለዉ ካብ ግብፂ እቶም ሰብኡ ጥራይ 600,000 ገጾም ነይሮም ማለት እዩ። ምስ ደቆም ምስ ገለ 2-3 ሚልዮን ዝኾኑ ህዝቢ ሒዙ እዩ ሙሴ ወፂኡ። ዳሕራይ ግን ኣብ መገዲ እንዳተወልዱ እንዳተፈርዩ 40 ዓመት ክወስደሎም ከሎ ኣብ ናይ ኢያሱ ዘመን ምናልባት 5-6 ሚልዮን ኮይኖም ነይሮም ክኾኑ ይኽእሉ እዮም። ነገር ግን እግዚኣብሔር ንኢያሱ ዝመኽሮ ዘሎ ሕዙን ኣሕዋት ሎማዓንቲ ንዓይና ንዓኻትኩም ዝመኽረና መንፈስ ቅዱስ እዚ ግበር፣ ከምዚ ጌርካ ሓዞም፣ ጥበብ ግበር፣ እዚ ጌርካ ገለ ገርመኩም ንስኻ ኢልዎ። ነዚ ንስኻ ተጻሒፉ ዘሎ ቃል ሕጊ ካብኡ ለይትን መዓልትን ንጸጋም ንየማን ከተልግስ ምእንቲ እቲ ካብ ኣፍካ ኣይትፍለዮ። ለይትን መዓልትን ኣስተንትኖ፣ ሽዑ መገድኻ ትቕንዕ። ሽዑ ድማ ዝገርመኩም ቅዱሳን ነዞም 2-3 ሚልዮን ዝኾኑ ወይ ልዕሊኡ ዝኾኑ ህዝቢ ንክትመርሖም ዘድልየካ ቃል ኣምላኽ ኢሉ። ቅዱሳን ሎሚ ህይወትካ ክትመርሕ፣ ህይወትካ ክትመርሒ፣ ናቲ ናይ እግዚኣብሔር ሓሳብ ክትበጽሒ ብኩሉ ዘድልየና ቃል ኣምላኽ እዩ ኣሕዋተይ። ሎሚ ከም ማርያም እምበኣር እቲ ዘድሊ ነገር ሓደ ኢልዎ ንእያሱ። ንሱ ድማ እቲ ቃል ኣምላኽ ኣብ ኣፍካ ሕዞ፣ ኣስተንትኖ። ቅዱሳን፣ ቃል ኣምላኽ ንሕሰቦ፣ ቃል ኣምላኽ ነስተንትኖ፣ ቃል ኣምላኽ ንዛረቦ። ኣብ ዝተፈላለየ ሽግርና፣ ኣብ ጎዳጉድና ብምሉእ ቃል ኣምላኽ ኣምጽዎ። ጸልማት ወገን ደሎ ኣብ ህይወትካ ቃል ኣምላኽ ኣምጻዮ። ድኻም ደለካ ቃል ኣምላኽ። ዝገርመኩም ኣብ ድኻምና ቃል ኣምላኽ፣ ኣብ ብርታዔና ቃል ኣምላኽ፣ ኣብ ጎዳጉዲ ቃል ኣምላኽ፣ ኣብ ዓሞቕቲ ቃል ኣምላኽ፣ ኣብ በረኽቲ ቃል ኣምላኽ፣ ኣብ ሓጎስ ቃል ኣምላኽ፣ ኣብ ሓዘን ቃል ኣምላኽ፣ ኣብ ኩሉ ቃል ኣምላኽ። ቅዱሳን፣ ምስ ቃል ኣምላኽ ሕብረትና ከመይ ኣሎ? ዳዊት መዝሙሩ ክጅምር ከሎ ዝበሎ ቅድሚ ምንባብ፣ ዳዊት ብዛዕባ ቃል ኣምላኽ ከመይ ልቢ ከም ዝነበሮ፣ ብፍላይ መዝሙር 119 እንተሪእናዮ፣ ከባቢ 179 ጥቕሲ ኣለዋ መስለኒ። ዳዊት ኩሉ ዘረቡ በቃ ቃልካስ እናበለ፣ ንሕግኻስ ኣፍቅሮ እየ እናበለ፣ ግን ቃል ኣምላኽ ክሳብ ክንደይ ምዃኑ፣ ቃል ኣምላኽ ብምሉእ ዳዊት ዘረቡ ብምሉእ ንቃልካ፣ ንቃልካ እናበለ ብምሉኡ መጽሓፍ ቅዱስ እዚ ክፍሊ እዚ ብፍላይ ብዛዕባ ቃል ኣምላኽ ጥራይ። እዞም ዳዊት ድማ ኣብ ዘመኑ ንሓሳብ ኣምላኽ ዘገልገለ ናይ እግዚኣብሔር ሰብ ቃል ኣምላኽ እዩ ነይሩ ልቡ። ሎሚ እስከ ቅዱሳን ቃል ኣምላኽ፣ ብዛዕባ ቃል ኣምላኽ ዘለና ነገር ሎሚ ኣሕዋተይ፣ ሎሚ ድኻም ተለና ኮይኑ ቃል ኣምላኽ ኣብኡ ብርታዐ ኣለዎ ኣሕዋተይ። ኣብ ቃል ኣምላኽ ኩሉ መልሲ ኣሎ። ናይ መጨረሻ እስከ ሓንቲ ጥቕሲ ከንበልኩም። ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ ምስ በለ፣ ብሕጊ እግዚኣብሔር ደኣ ዝፍሳህ ኢሉ። ነቲ ሕጊ እውን ለይትን መዓልትን ዝመራምሮ ሰብሲ ብፁዕ እዩ። ቅዱሳን፣ እዚ ለይትን መዓልትን ዝመራምሮ ክብል ከሎ፣ ለይትን መዓልትን ዝመራምሮ ሰብሲ ብፁዕ እዩ። ደሓር ኣብ ታሕቲ ተወሪድኩም፣ ንሱ ከምቲ ኣብ ጥቓ ሩባ ዝተተኽለት ኦም ይኸውን ኢልዎ፣ ይጥጥዕ ኢልዎ፣ ይፈሪ ኢልዎ። ዝገርመኩም መጽሓፍ ቅዱስና ምስ ቃል ኣምላኽ ዝተላገበ ሰብ፣ ቅዱሳን ሎሚ ኣሕዋተይ፣ ምስ ቃል ኣምላኽ ዝተላገበ ከምቲ ኣብ ጥቓ ሩባ ዝተተኽለ ኦም ከምኡ ኩሉ መዓልቲ ልሙዕ እዩ። ቅዱሳን፣ ኩሉ መዓልቲ ይፈሪ፣ ኣብ ሓጋይ ይፈሪ፣ ኣብ ክረምቲ ይፈሪ፣ ኩሉ ግዜ ፍረ ኣለዎ፣ ኩሉ ግዜ ቀጠልያ እዩ፣ ኩሉ ሻዕ ይዕንብብ። እምበኣር ቅዱሳን፣ ምስ ቃል ኣምላኽ ዘለና ሕብረት ከመይ? ሎሚ እስከ ብዛዕባ ቃል ኣምላኽ፣ ኣብ መልስና ቃል ኣምላኽ፣ ኣብ ሕቶና ቃል ኣምላኽ፣ ኣብ ሓሳብና ቃል ኣምላኽ፣ ኣብ መገድና ቃል ኣምላኽ ክኸውን እግዚኣብሔር ይደሊ ኣሎ። ካብ ዘለናዮ ሓፍ ኢልና እስከ ክንጽሊ ኢና፣ ሰዓተይ ስለ ዝኸደት። ካብ ዘለናዮ ሓፍ ኢልና እስከ ክንጽሊ ኢና ሎማዓንቲ እስኪ። ክልተ ሰለስተ ደቂቕ ጸሊና ከይና፣ ሰዓተይ ልክዕ ከይና ኣላ። ክብሪ ንኣምላኽ ይኹን። እስኪ ነዚ ቃል ኣምላኽ እዚ ክነጽንዖ ኢና፣ ገና ክነጽንዖ ኢና። ብዛዕባ እዚ ቃል ብዙሕ ክንዛረብ ኢና በብእዋኑ። ከም ዝበልኩ ሎማዓንቲ ንመዘከርታ እምበር መጽሓፍ ቅዱስና ከመይ ኢሉ ከም ዝመጸ በብእዋኑ ክንመሃር ኢና። ግን እስከ ነዊሕ ሒዘኩም እየ፣ ኣእዳውና ሓፍ ኣቢልና እስከ ሎሚ ኣብ ጸልማት ጎዳጉድና ቃል ኣምላኽ እዩ ዘድልየና። ሓወይ ሓፍተይ፣ ቃል ኣምላኽ ኣብ ልብኻ እንተሎ ኣብ ኣፍካን ቀረባኻን ኢልዎ ኣሎ። እቲ ቃልሲ ኣብ ኣፍካን ቀረባኻን ኢልዎ። ኣሕዋተይ፣ እቲ ቃል ኣብ ኣፍና ኣብ ልብናን ቀረባ ስለ ዘሎ፣ እስከ ሎማዓንቲ ካብቲ ቃል ኣውፂእና እስከ ናብቲ ጎዳጉዲ ገጽና ንልኣኮ። ንፋስ ኣይርእን እየ፣ ደመና ኣይርእን እየ። ነገር ግን ጉድጓድ ኣብ ልዕሊ ጉድጓድ ክኹዕት እየ፣ ማይ ክመልእ እስከ በልዎ ኣሕዋተይ። ቃል ኣምላኽ ዘይገብሮ ነገር የለን ኣሕዋተይ። ንጭኑቓት ሰላም ኣለዎ ቃል ኣምላኽ። ንሕዙናት ሓጎስ ኣለዎ ኣሕዋተይ። ንዝወደቑ የተንስእ ቃል ኣምላኽ። ንትሰብሩ ይዝንን ቃል ኣምላኽ። ርሑቕ ንዘለዉ የቕርብ ቃል ኣምላኽ። ስለዚ እምበኣር ኣሕዋተይ፣ ቃል ኣምላኽ ማለት ኣምላኽ ማለት እዩ። ኣነ ንስኻትኩም ዝኣመንናዮ ቃል ኣምላኽ ዘይገብሮ ነገር ኣብ ህይወትና ዘይገብሮ ነገር የለን ኣሕዋተይ። ክንዲ ዝኣመንናዮ ከም ሰብ ተሰሎንቄ፣ ሕጂ እውን ኣባኹም እየ ዝገድፎ ኣሕዋተይ፣ ብዙሕ ሒዝኩም እየ። ሰብ ተሰሎንቄ ኣባኹም ዝዓዪ ዘሎ እቲ ቃል ኣምላኽ ኢልዎም። ስለ ዝኣመንኩሞ ሎሚ ኣሕዋተይ፣ ተኣሚንኩሞ ቃል ኣምላኽ ኣብ ህይወትኩም ክዓዪ እዩ። ስለዚ እስከ ሓንቲ ኢድና ዕላና እስከ ሓፍ ነብል እሞ፣ ኣይሒዘኩም እየ ብዙሕ፣ ኣብ ሰዓት እየ ክውድእ። እስከ ጸልዩ እምበኣር ኣሕዋተይ፣ እስከ ኣብ ጎዳጉድኹም እስከ ጸውዕዎ ንቃል ኣምላኽ እስከ። ሃሌሉያ። ቃልካ ጽውዕ ኣለኹ እስከ በልዎ። ቃልካ ፈውሰይ እስከ በልዎ። ቃልካ ንእግረይ መገዳ መብራህቲ ንመገደይ ብርሃን እዩ እስከ በልዎ። ቃልካ፣ ቃልካ ሓጎሰይ ፍስሃ እዩ፣ ደስታ እዩ። ቃልካ ብርሃነይ እዩ በልዎ እስከ። መገደይ እዩ በልዎ እስከ። ክንምራሕ ተኾይንና መገዲ ማእዝን ጠፍኣና፣ ቃሉ ማእዝንና እዩ ኣሕዋተይ። ፍጹም በየን ከም ንኸይድ ጠፊእና ኣብ ኩርናዕ ዘለና ቃል ኣምላኽ መራሒና እዩ። ማእዝን ዘጥፋእና፣ ከም ኣብ ምድረ በዳ ዝጠፋእና ኣሕዋትን ኣሓትን ቃል ኣምላኽ መገድና እዩ። እስከ ጆኹም እስከ ጸሊ ኣሕዋተይ፣ ጠፋኣና መገዲ ተለና ኮይኑ ቃል ኣምላኽ መገዲ ክኾነልና እዩ ሎሚ ምሸት። መራሒ ክኾነና እዩ ኣሕዋተይ፣ ብርሃን ክኾነና እዩ፣ መገዲ ከርእየና እዩ። በኢየሱስ ክርስቶስ ስም እስከ ክንጽሊ ኢና። መገዲ ዝጠፍኦም እስከ፣ መገዲ ዝጠፋኩም እስከ ኢዳና ሓፍ እስከ ነብሎ። ክንጽሊ ኢና። ክገድፈኩም እየ፣ ኣብ ሰዓትኩም ገድፈኩም እየ፣ ኣሕዘኩም እየ። እስከ ብኢየሱስ ክርስቶስ ስም ይጽሊ ኣለኹ። ማእዝን ዝጠፍኣና ሎሚ ምሸት፣ ማእዝን ዝጠፍኦም ኣሕዋትን ኣሓትን፣ ናበይ ከም ዝኸዱ ዝጠፍኦም ኣሕዋትን ኣሓትን፣ ፍጹም እግዚኣብሔር ዝጸልመቶም ብኢየሱስ ክርስቶስ ስም ብርሃን ቃልካ ሎማዓንቲ ብርሃሎም። መገድኻ ኣርእዮም። በኢየሱስ ስም ኣርእዮም። እስከ ጸልዩ ኣሕዋት፣ ኣጆኹም እስከ ጸልዩ እስኪ። ወላ ብኢንተርነት ዘለኹም ኣሕዋትና እውን ጸልዩ ምሳና እስከ። እንታይ እየ ዝገብር ትብሉ ዘለኹም እስኪ። በዚኣ ጸሊና፣ በቲ ካልእ ኩሉ ባዕልኻትኩም ጸልዩ ገዛ ከድኩም። በዚኣ ግን ክንጽሊ ኢና እስከ። እንታይ እየ ዝገብር፣ ናበይ እየ ክኸይድ ትብሉ ኣሕዋት ኣሓት። እዚ መዓስ እየ ዝገብሮ፣ ከመይ ገይረ እየ ዝገብሮ፣ ከመይ ገይረ እየ ፍቓድካ ዝፈልጥ ትብሉ ዘለኹም እስከ ኣሕዋትን ኣሓትን እስከ ጸልዩ። መንፈስ ቅዱስ ሎሚ ምሸት፣ ምሸት ግዜኹም እዩ እስከ ኣሕዋተይ። ቃልካ ኣብርሃለይ እስከ በልዎ። ቃልካ ኣብርሃለይ በልዎ ቅዱሳን። ቃልካ ኣብርሃለይ በልዎ። ንቃል ኣምላኽ እመንዎ። ከም ሰብ ተሰሎንቄ ንቃል ኣምላኽ እመንዎ። እታ ቃል ጥቕሲ ከንበልኩም እየ፣ ነጸለኹም ከለኹም። እታ ቃል እስከ ከንበልኩም እየ ኣሕዋተይ። ነቲ ኣብኡ ተጻሓፈ ምእንቲ ተጠንቂቕካ፣ ኣዋ። ተተልየኒ ጥቕሲ ንዓ እንዲ ድሪ። ምእንቲ እዚ እውን ነቲ ብኣና ዝተሰብከ ቃል ኣምላኽ ምእንቲ ተቐቢልኩምዎስ፣ ምስ ተቐበልኩምዎ እሞ ንሱ ኣባኻትኩም እትኣምኑ ዘለኹም ዝዓዪ ዘሎ ኢሉ። ኣባኻትኩም እትኣምኑ ዘለኹም ዝዓዪ ዘሎ ቃል እስከ ኣሕዋተይ። ማእዝን ዝጠፍኦ ሓዊ ኾነ ሓብቲ። መገዲ ዝተናገረ ሓዊ ኾነ ሓብቲ። በኢየሱስ ክርስቶስ ስም እግዚኣብሔር ይብርሃሉ። እስከ ሓቢርና ንጸሊ፣ እስከ ኣሕዋተይ፣ እስከ ሓቢርና ንጸሊ። ፍቓድካ ዝደሊ ዘሎ ሓዊ ኾነ ሓብቲ እግዚኣብሔር ኣቦ፣ ብጎይታ ብኢየሱስ ክርስቶስ ስም ሎሚ ፍቓድካ ግሉጽ ይኹን፣ ግሉጽ ይኹን። ብጎይታ ብኢየሱስ ክርስቶስ ስም እግዚኣብሔር መገዲ ዝደሊ ዘሎ ሓዊ ኾነ ሓብቲ፣ ብጎይታ ብኢየሱስ ክርስቶስ ስም እግዚኣብሔር መገድኻ ግሉጽ ይኹነሉ። ጎይታ ንቓልካ ንኣምኖ ኣለና። ንቓልካ ንሓስቦ ኣለና። ንቓልካ ንዛረቦ ኣለና። ንቓልካ ንእውጆ ኣለና። ቃልካ ሓይሊ ኣለዎ። ቃልካ ሰላም ኣለዎ። ቃልካ ሓጎስና እዩ፣ ፍስሃና እዩ። እግዚኣብሔር ስለ ቃልካ ተመስገን። ንቓልካ ብፍጹም ልብና ንቕበሎ ኣለና። ኩሉ ካባኻን ንኣኻን እዩ፣ ብኣኻ ድማ እዩ። ስለዚ ክብሪ ዝግባኣካ በይንኻ ኢኻ። በቲ ተፍቅሮ ወድኻ የሱስ ክርስቶስ ስም ንጽሊ። ንጎይታስ ክብሪ ሃቦ። ጎይታ ይባርኩም። እግዚኣብሔር ይባርኩም። እግዚኣብሔር ይባረኩም። ብኢንተርነት ዘለኹም ኣሕዋትና እግዚኣብሔር ይባርኩም። ጽባሕ ሰዓት 2:30 ይራኸበና። ተባረኹ። እስከ ንሓድሕድኩም እስከ ንቃል ኣምላኽ እመኖ እስከ በልዎ፣ ኣባኻ ክዓዪ በልዎ እስከ። ንቃል ኣምላኽ ከም ቃል ኣምላኽ ተቐበሎ እሞ ክዓዪ ኣባኻ። ከማይ ትድለ እታ ቃል። ጎይታ ይባርኩም።